ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ 25 መስከረም ምሸት ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ተስፋልደት መብራህቱ እየ። ክሳብ ፍጻሜ ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ክፍልም። ኣብ ዞባ ዓንሰባ ጠንቂ ዑረት ኣለሊኻ ንምፍዋሱ ሰፊሕ ወፈራ ይካየድ ኣሎ። ኣብ ዞባ ጋሽ ባርካ ወፍሪ ክታበት ኣንቅጺ ንምክያድ ምድላዋት ይካየድ ኣሎ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባ ደቡብ ገምጋማዊ ርክባት ኣካይዱ። ኣሜሪካ ኣብ ልዕሊ ኢራን ንእትገብሮ ጸቕጢ ካልኦት ሃገራት ክሕወስኦ ጸዊዓ። መጠን ምልኣት ማያዊ ኣካላት ኣብ መበል 22 ክፍለ ዘመን ብ10 ዕጽፊ ከይውስኽ ተሰጊኡ። ሩስያ ኣብ መንጎ መንግስትን ተቓወምትን ቬኔዙዌላ ንዝካየድ ዝርርብ ከም ትድግፍ ሓቢራ። ጠንቅታት ዑረት ዝኾኑ ሕማማት ንምክልኻልን ንምፍዋስን ብደረጃ ሃገር ሓያል ጻዕርታት እዩ ክካየድ ጸኒሑ። ሓደ ካብኡ ድማ ምስ ጉጅለ ሓኻይም ዓይኒ ኣልበስር ብምትሕብባር ዝሰላሰል ወፍሪ እዩ። ኣብ ዞባ ዓንሰባ ንዝተኻየደ ዕዉት መደብ ብዝምልከት ወኪል ኤሪና ሃብተገርግሽ ተስፋማርያም ዝለኣኾ ጸብጻብ ኣሎ፣ ሊድያ ተኽለማርያም ከተቕርቦ እያ። ሚኒስትሪ ጥዕና ጠንቅታት ዑረት ዝኾኑ ሕማማት ብሓፈሻ፣ ሓበላ ድማ ብፍላይ ንምክልኻልን ንምፍዋስን ምስ መሻርኽቲ ብምትሕብባር ሰፊሕ ወፍሪ የካይድ ኣሎ። ከም ኣካል ናይዚ፣ ካብ 18 ክሳብ 23 መስከረም ምስ ጉጅለ ሓካይም ዓይኒ ኣልበሰር ብምትሕብባር ኣብ ሆስፒታል ከረን ብዝተኻየደ መደብ፣ ሽዱሽተ ትሕቲ 14 ዓመት ዝዕድሚኦም ቆልዑ ንዝርከብዎም 414 ዜጋታት ዕዉት መጥባሕቲ ተገይሩሎም። እቲ ወፍሪ ብጽፈቱ፣ ስሉጥነቱን ምውህሃዱን ዝያዳ ፍሉይነት ከም ዝነበሮ ዝሓበረ ዳይሬክተር ኣህጉራዊ ጉጅለ ሓካይም ኣልበሰር ፕሮፌሰር መሓመድ ኑር ሓሰን፣ ሚኒስትሪ ጥዕና ኤርትራ ኣቐዲሙ ዘድሊ ምድላዋት ብምግባር ጥጡሕ ባይታን ምቹእ ናይ ስራሕ ሃዋሁን ስለ ዝፈጠረሎም ዕዉት ዕዮ ክዓሙ ከም ዝኸኣሉ ብምጥቃስ፣ ክሳብ ን10 ዓመታት ናይ ምርኣይ ጸገም ዝነበሮም ሰባት ተረባሕቲ ናይቲ ዕድል ክኾኑ ምኽኣሎም ድማ ዝያዳ ዕግበት ከም እተሰምዖም ኣነጺሮም። ኣብ ሆስፒታል ከረን ሓላፊ ሕክምና ዓይኒ ነርስ ካሕሳይ ስዩም ብወገኑ፣ ብመንጽር ውጥን 2020 መጠን ዑረት ብ80 ሚእታዊት ንምጉዳልን ሓፈሻዊ ክንክን ጥዕና ዓይኒ ኣብ ሕብረተሰብ ንምስራጽን ዓበይቲ ሸቶታት ኣቐሚጦም ንምስማሮም ይሰርሑ ከም ዘለዉ ኣገንዚቦም። እቲ ወሃብ ዝነበረ ኣገልግሎት ሕክምና ማለት እዩ፣ ኣብ ደቂ ተባዕትዮ፣ ኣብ ደቂ ኣንስትዮ፣ ኣብ ህጻናት፣ ኣብ ኩሉ ዘማልአ እዩ ነይሩ። ኣዝዩ ዕዉት ዝኾነ፣ ውፉይ ዝኾነ ስራሕ ዝተኻየደሉ ወፍሪ እዩ ክበሃል ይከኣል። እቲ ምስ ጉጅለ ሓካይም ኣልበሰር ብዝተኻየደ ብፌኮ ዝፍለጥ ምዕቡል መጥባሕቲ ሓበላ ብጨረር ኣብ ምስግጋር ቴክኖሎጂን ምልውዋጥ ተመክሮን እውን ዓቢ ዕድል ዝፈጠረ ምንባሩ ኣረዲኡ። ኣብቲ ናይ ሽዱሽተ መዓልታት ወፍሪ ንኣጠቓቕማ መድሃኒት ዝምልከት ኣስተምህሮ ከም እተዋህበ፣ ከምኡ እውን መድሃኒትን መነጽርን ከም እተዓደለ ክፍለጥ ተኻኢሉ ኣሎ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምክልኻልን ምቁጽጻርን ዘይተመሓላለፍቲ ሕማማት መንእሰይ ሚካኤል ተኽላይ ንኤሪና ኣብ ዝሃቦ ሓበሬታ፣ ሚኒስትሪ ጥዕና ኣብቶም ቀንዲ ጠንቅታት ዑረት ዝኾኑ ሓበላ፣ ኩልመትን ግላኮማን ዘጠቓልሉ ሕማማት ኣተኩሮ ሂቡ ይሰርሕ ከም ዘሎ ብምጥቃስ፣ ነዚ ዝሕግዝ ዳህሳሳት ኣብ ንኡስ ዞባታትን ርሑቕ ከባቢታትን ከም ዝካየድ ኣነጺሮም። 1055 ደቂ ተባዕትዮ፣ 645 ደቂ ኣንስትዮ ተራእየን። ካብዚአን 302 ናይ ሓበላ ጸገም ነይርዎም። 302። ድምር ክረአ ከሎ 1700 እዩ። 302 ካብኡ ናይ ሓበላ ጸገም ነይርዎም ማለት እዩ። ጉጅለ ሓካይም ኣልበሰር ሎሚ ዓመት ንመበል ሳልሳይ ግዜ እዩ ኣብ ሆስፒታል ከረን መጥባሕቲ ኣካይዱ። ኣብ ዞባ ጋሽ ባርካ ኣብ ዝመጽእ ወርሓት ሕዳርን ታሕሳስን ንዝካየድ ወፍሪ ክታበት ሕማም ኣንቅጺ ዘድሊ ምድላዋት ይግበር ከም ዘሎ ጨንፈር ሚኒስትሪ ጥዕና ሓቢሩ። ወኪል ኤሪና ኣካል መብራህቱ ተወሳኺ ጸብጻብ ኣለዎ፣ ኣዜብ ብርሃነ ከተቕርቦ እያ። ብ24 መስከረም ኣብ ባረንቱ ምስ ላዕለዎት ሓለፍቲ እቲ ዞባ ኣብ ዝተገብረ ርክብ፣ ዳይሬክተር እቲ ጨንፈር ዶክተር ሓየሎም ኪዳነ ኣብቲ ዞባ ልዕሊ 750,000 ካብ 1 ክሳብ 30 ዓመት ዝዕድሚኦም ዜጋታት ንምኽታብ መደብ ከም ዘሎ፣ ነዚ ንምዕዋት ድማ ኣብቲ ስራሕ ንዝነጥፉ ሞያውያን ምስልጣን፣ ኣብ ህዝቢ ዘተኮረ ጎስጓሳትን ኣስተምህሮታትን ምክያድ፣ ከምኡ እውን ናይ ቀረብን መሳለጥያታትን ምውዳዳት ምግባር ዘጠቓልል ዕማም ይሳለጥ ከም ዘሎ ገሊጹ። ኣብቲ ጨንፈር ሓላፊ ኣሃዱ መሰረታዊ ጥዕና ኣደን ህጻንን ኣቶ ብርሃነ ኣብርሃ ብወገኑ፣ ኣንጻር ሕማማት ፖልዮ፣ ንፍዮን ሩቤላን ዝተኻየደ ኣድማዒ ናይ ምጉስጓስ ጸጋታትን ኣወዳድባን ስራሕ፣ ኣብ ዘመተ ክታበት ኣንቅጺ ብዝበለጸ ክድገም ይስርሓሉ ከም ዘሎ ኣረዲኡ። ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ድማ፣ ተወጢኑ ዘሎ መደብ ንምዕዋት ምምሕዳር ዓቕምታቱ ኣወሃሂዱ ዝከኣሎ ከም ዝገብር ኣረጋጊጹ። እቲ ናይ ክታበት መደብ ኣብቲ ክሊ ዕድመ ንዝርከቡ ኣባላት ሰራዊትን ሓይልታት ጸጥታን፣ ከምኡውን ኣብ ሳዋ ዝርከቡ ሰልጠንትን ኣሰልጠንትን ከም ዘጠቓልል እቲ ዝረኸብናዮ ሓበሬታ የመልክት። ኣብቲ ቅንያት ጎኒ ጎኒ ክታበት ኣንቅጺ ካብ 6 ወርሒ ክሳብ 5 ዓመት ንዝዕድሚኦም ህጻናትን ቆልዑን ቪታሚን ኤ ክዕደል ምዃኑ ተፈሊጡ ኣሎ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋደር ጀነራል ተኽለ ልብሱ ብ22 መስከረም ምስ ወከልቲ ህዝብን ሰራሕተኛታት መንግስትን ንኡስ ዞባ ጊንዳዕ ኣብ ገስጋስ ልምዓታዊ መደባት ዘትዩ። ሽግር ዝስተ ማይ ከተማ ጊንዳዕ ንምፍታሕ ይስራሕ ከም ዘሎ ዝሓበረ ብርጋደር ጀነራል ተኽለ፣ ጽርግያ ፍልፍል ሰለሙና ንምስራሕ እውን ድሮ ተበግሶ ይውሰድ ከም ዘሎ ብምሕባር፣ ኣብ ምቅልጣፍ እቲ ዕዮ ህዝቢ እጃሙ ከበርክት ኣዘኻኺሩ። ብሰንኪ ሰበኽ ሳግማዊ መነባብሮ ቆልዑ ካብ መኣዲ ትምህርቲ ይርሕቁ፣ ነብሰ ጾራትን ህጻናትን ድማ ኣገልግሎት ሕክምና ይስእኑ ከም ዘለዉ ብምብራህ ድማ፣ ዜጋታት ተጠርኒፎም ርጉእ ህይወት ክመርሑን ምዕባለኦምን መጻኢ ደቆምን ከውሕሱን ኣተሓሳሲቡ። ንሕርሻዊ ልምዓት ብዝምልከት ድማ ብርጋደር ጀነራል ተኽለ ልብሱ ብደረጃ ዞባ ተምሪ ናይ ምልማዕ ስርሓት ብዝለዓለ ተበጋጊሱ ከም ዘሎ ብምሕባር፣ ንምዕዋቱን ንምስፍሑን ተራን ኣበርክቶን ነበርትን ኣካላት መንግስትን ክዓዝዝ ጸዊዑ። ተሳተፍቲ ብወገኖም ቀዋሚ ህይወት ክመርሑ ዝኽእሉ ናብ ሕርሻ ምስ ዝሰጋገሩ ምዃኑ ብምሕባር፣ ኣብ ጋሕቴላይ ዘሎ ሰፊሕ መሬት ክዕደል፣ ጊንዳዕ ኣብ ሕሩም ሕዛእቲ ብምእታው ድማ መተካእታ ጸዓት ዕንጸይቲ ክናደ ዝብልን ካልእን ርእይቶታት ኣቕሪቦም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ማሕበራውን ቁጠባውን መነባብሮ ስንኩላን ንምምሕያሽ ኣብ ዝሓለፈ 13 ዓመታት ብደረጃ ሃገር ብዛዕባ ዝተኻየደ ንጥፈታትን ውጽኢቱን ኣብ 12 ንኡስ ዞባታት ምስ ዝርከቡ ኣባላቱ ዘትዩ። ኣብቲ ካብ 2 ክሳብ 22 መስከረም በብንኡስ ዞባኡ ዝተገብረ ርክባት፣ ኣቦ ወንበር ማሕበር መምህር ገብረብርሃን እያሱ ኣብ ዘቕረቦ ጸብጻብ፣ ስንኩላን ኲናት ነብሶም ክኢሎም ኣፍረይቲ ዝኾኑሉ ባይታ ንምጥጣሕ ሞያውን ቁጠባውን ደገፋት ከም ዝገበረ ገሊጹ። ኣባላት ማሕበር ብዓይነትን ደረጃን ስንክልንኦም ኣብ ግምት ብምእታው ናይ ልቓሕ፣ ስልጠናን ምርባሕ እንስሳታትን ዕድላት ከም ዝተራሕወሎም ጠቒሱ ድማ፣ ኣብ ወጻኢ ዝርከቡ ጨናፍር ማሕበርን ግዱሳት ዜጋታትን ዝገብርዎ ናይ ናውትን ካልእን ሓገዛት እውን ብቐሊል ዘይጥመት ኣስተዋጽኦ ይገብር ከም ዘሎ ሓቢሩ። ሓላፊ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ደቡብ ኣቶ ተስፋልደት መንግስቱ ብወገኑ፣ ኣብቲ ዞባ ማሕበር ብዝፈጠረሎም ዕድላት ኣብ ንግዲ፣ ሕርሻን ካልእን ዝተዋፈሩ ሓርበኛታት ዘተባብዕ ገስጋስ የመዝግቡ ከም ዘለዉ ብምጥቃስ፣ ብምምሕዳራትን ህዝብን ንዝግበረሎም ደገፍ ሞጊሱ። ተሳተፍቲ ብወገኖም ኣብቲ ዝረኸብዎ ናይ ልቓሕ ዕድላት መጠን ወለድ ክጎድለሎም፣ ደረጃታት ስንክልና ተለልዩ ነቶም ናብዮት ዘድልዮም ፍሉይ ቆላሕታ ክግበረሎም፣ ከምኡውን ተጠቃምነት መሬት ሕርሻ ክፍቀደሎም ተላብዮም። ኣብ ኩለን ምምሕዳራት ከባቢ ንኡስ ዞባ ባረንቱ መስርሕ ምምሃርን ምስትምሃርን ንምሕያልን ተሳታፍነት ተምሃሮ ክብ ንምባልን ዝዓለመ ጎስጓሳት ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ኣውሪልዮ ጆኮሚኒዮ ዘለዉ ሕጽረታት ንምፍዋስ ጠንቂ ምንካይ ቁጽሪ ተምሃሮ ክልለ፣ ኣመሓደርቲ ምምሕዳራት ከባቢ ድማ ነቶም ሕጽረታትን ዘይምኽኑይ ምብኳር ካብ መኣዲ ትምህርትን ንምግታእ ንቕሓት ሕብረተሰብ ኣብ ምዕባይ ኣበርቲዖም ክሰርሑ ኣዘኻኺሩ። ኣመሓዳሪ ምምሕዳር ከባቢ ዳሴ ኣቶ ዓሊ ጁማይ ድማ፣ ዘድሊ ንቕሓት ክሳብ ዝምዕብል ህዝቢ ኣብ ከባቢኡ ዘለዉ ዕድሚኦም ንትምህርቲ ዝኣኸሉ ቆልዑ ናብ መኣዲ ትምህርቲ ኣብ ምቕራብ ክተሓባበር ጸዊዑ። ኣብ ንኡስ ዞባ ባረንቱ 10 ትካላት ቅድመ ትምህርቲ፣ 20 ናይ መባእታ፣ ኣርባዕተ ናይ መባእታን ማእከላይን፣ ክልተ ድማ ናይ ማእከላይን ካልኣይን ደረጃ ኣብያተ ትምህርቲ ከም ዘለዋ ዝሓበረት ሱፐርቫይዘር ትምህርቲ መምህር ሃና ማውሮ ብወገና፣ ኣብ ግቡእ ዕድሚኦም ትምህርቲ ዘይጀመሩ ካብ 9 ክሳብ 14 ዓመት ዝዕድሚኦም ቆልዑ ዝመሃሩለን ሰለስተ ትካላት ከም ዘለዋ ኣብሪሃ። ብዝተገብረ መጽናዕቲ ናብ መኣዲ ትምህርቲ ዘይቀረቡ ዕድሚኦም ንትምህርቲ ዝኣኸለ ልዕሊ 9800 ቆልዑ ከም ዘለዉ ጠቒሳ ድማ፣ እቶም 30 ሚእታዊት ካብኣቶም ሎሚ ዓመት ናብ መኣዲ ትምህርቲ ክቐርቡ ትጽቢት ከም ዝግበር ኣረዲኣ። ተሳተፍቲ ድማ ኮሚተታት ትምህርቲ ግቡእ ምክትታል ክገብራ፣ ሕጽረት መሳለጥያን ናውቲ ትምህርትን ክማላእ፣ ኣብ ርሑቕ ከባቢታት ተወሰኽቲ ኣብያተ ትምህርቲ ክኽፈታ፣ ዘይምኽኑይ ምቁራጽ ተምሃሮ ንምግታእ ድማ ሓያል ጻዕሪ ክካየድ ብምልባው ኩነታት ትምህርቲ ንምምሕያሽ ኣበርቲዖም ከም ዝሰርሑ ኣረጋጊጾም። መደበር ፖሊስ ንኡስ ዞባ ጾሮና ምስ ምምሕዳር ሓውሲ ከተማ ጾሮና፣ ከምኡ እውን ምምሕዳራት ከባቢ እንዳባ እስቲፋኖስ፣ ድብን ጎበለን ብምትሕብባር ኣፍልጦ ህዝቢ ኣብ ሕጊ ክብ ንምባል፣ ንምትሕብባር ህዝብን ፖሊስን ንምሕያል ዝዓለመ ርክባት ኣካይዱ። ኣዛዚ እቲ መደበር ሰርጌንተ ዑስማን ፍካ ካብ ዝሃቦ መግለጺ፣ ሰረት ጽቡቕ ስነ ምግባር ስድራ ቤት ምዃና ብምጥቃስ፣ ሓሓሊፎም ዝቕልቀሉ በከልቲ ተርእዮታት ብኣጋ ንምውጋድ ድማ ተራ ስድራ ቤትን ኮምን ክዓዝዝ ኣዘኻኺሩ። ኩነታት ከባቢኻ ብግቡእ ምክትታልን ውላድካ ዘርእዮ ምልውዋጥ ባህሪ ኣለሊኻ ምእላዩን ኣብ ምክልኻል ገበንን በደላትን ኣገዳሲ ተራ ከም ዘለዎ ጠቒሱ ድማ፣ ብእዋኑ ናብ ፖሊስ ዝበጽሕ ሓበሬታ ኣብ ምግታእ ሳዕቤናቱ ዓቢ ኣበርክቶ ስለ ዘለዎ፣ ህዝቢ ኣብዚ መዳይ እዚ ንቕሓቱ ክብ ከብልን ምስ ፖሊስ ዘለዎ ዝምድና ከደልድልን ጸዊዑ። ሓላፊ ምክልኻል ገበን ሰርጌንተ ዓብደላ ዓሊ ብወገኑ፣ ሓሓሊፉ ዝረአ ብቁጽሪ ውሑድ ገበናት ንምቁጽጻር ተራ ኮማዊ ፖሊስ ክሕይል፣ ከምኡውን ባህርያውን ሰብ ዝሰርሖን ሓደጋታት ንምግታእ ህዝቢ ትኩርን ዕቱብን ክኸውንን ኣተሓሳሲቡ። ተሳተፍቲ ብዝሃብዎ ርእይቶ፣ ዕላማታትን ተልእኾታትን ፖሊስ ንምዕዋት ምትሕብባሮም ከም ዘዛይዱ ብምርግጋጽ፣ ብንኡስ ዞባ ደረጃ ሓንቲ መደበር ፖሊስ ስለ ዘላ፣ ኣብቲ ጻዕቂ ህዝቢ ዘለዎ ቦታታት ነቑጣ ፖሊስ ክኽፈት ዝብልን ካልእን ርእይቶታት ኣቕሪቦም። ብኻልእ ወገን፣ ሓላፊት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ንኡስ ዞባ ጾሮና ወይዘሮ ሳሊሓ መሓመድ ብርሃን፣ ንነበርቲ ምምሕዳራት ከባቢ እንዳባ እስቲፋኖስ፣ ድበን ጎበለን ኣብ ጎዳእቲ ልምድታት ብሓፈሻ፣ መርዓ ትሕቲ ዕድመን ሳዕቤናቱን ድማ ብፍላይ ዘተኮረ ኣስተምህሮ ሂባ። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ክትቅጽሉ ብኽብሪ ይዕድም። ኣሜሪካ ኣብ ልዕሊ ኢራን ንእትገብሮ ዘላ ጸቕጢ ካልኦት ሃገራት ክሕወስኦ ፕሬዚደንት ዶናልድ ትራምፕ ጸዊዑ። ፕሬዚደንት ትራምፕ ብ24 መስከረም ኣብ ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ ኢራን ኣብ ዞባ ማእከላይ ምብራቕ ብሓፈሻ፣ ወሽመጥ ዓረብ ድማ ብፍላይ ጸጥታዊ ስግኣት ኮይና ከም ዘላ ብምጥቃስ፣ ኣብ ልዕሊኣ ዝግበር ጸቕጢ ንኣሜሪካ ጥራይ ከይግደፍ ኣዘኻኺሩ። ሃገሩ ምስ ኢራን ናብ ዲፕሎማስያዊ ጽምዶ ክትምለስ ድልየት ከም ዘለዋ፣ እንተኾነ ግና ኣንጻር ረብሓታታ ንዝግበር ንጥፈታት ብትሪ ከም ትቃለሶ እያ ፕሬዚደንት ትራምፕ ነቲ ብ14 መስከረም ኣብ ልዕሊ መሳለጥያታት ነዳዲ ስዑዲ ዓረብ ዝተኻየደ መጥቃዕቲ ከም ኣብነት ብምጥቃስ ኣረዲኡ። ኣሜሪካ እቲ መጥቃዕቲ ብኢራን ዝተሃንደሰ ምንባሩ ክትከስስ ምጽንሓ ዝፍለጥ ኮይኑ፣ ብሪጣንያ፣ ጀርመንን ፈረንሳን እውን ነቲ ክሲ ከም ዝደገፍኦ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ፕሬዚደንት ትራምፕ ቻይና ኣብ ንግዳዊ መዳይ ንእትኽተሎ ዘላ ፖሊሲታት ደጊሙ ወቒሱ። ቻይና ኣብ ውድብ ንግዲ ዓለም ካብ ትጽንበር ጥራይ ሃገሩ ልዕሊ 6,000 ፋብሪካታት ከም ዝዓጸወት፣ ከም ሳዕቤኑ ድማ ቢልዮናት ዶላር ክሳራ ከም ዘጋጠማ እዩ ፕሬዚደንት ትራምፕ ኣብቲ ኣብ ከተማ ኒውዮርክ ዝሃቦ መግለጺ ኣረዲኡ። ውድብ ንግዲ ዓለም እውን ኣብ ምእላይ ንግዳዊ ዘይምቅዳው ዝግብኦ ተራ ይጻወት ከም ዘየለ ዝሓበረ ፕሬዚደንት ትራምፕ፣ መሰረታዊ ለውጢ ከም ዘድልዮ ገሊጹ። ኣሜሪካን ቻይናን ብፍላይ ካብ ዝሓለፈ ዓመት ጀሚረን ኣብ ዓሚቕ ንግዳዊ ዘይምቅዳው ተሸሚመን ከም ዘለዋ ይፍለጥ። ክሊማዊ ለውጢ ንምግታእ ቅልጡፍን ዕቱብን ስጉምቲ ምስ ዘይውሰድ፣ መጠን ምልኣት ባሕርታትን ውቅያኖሳትን ኣብ መበል 22 ክፍለ ዘመን ብ10 ዕጽፊ ክውስኽ ከም ዝኽእል ክኢላታት ኣከባቢ ኣጠንቂቖም። ብመሰረት እቲ ሓበሬታ፣ ብሰንኪ ዓለማዊ ዋዒ ኩምራታት በረድ ብናህሪ ይመኩ ምህላዎም፣ ከም ሳዕቤኑ ድማ መጠን ምልኣት ባሕርታትን ውቅያኖሳትን ክሳብ 2100 ዓመተ ምህረት ብ1 ሜትሮ ክብ ክብል ከም ዝኽእል ተገሚቱ። ብዘይካዚ፣ እቲ ተርእዮ ክሳብ 2300 ዓመተ ምህረት ብሓሙሽተ ዕጽፊ ክዛይድ ተኽእሎ ከም ዘሎ ዝሓበሩ እቶም ክኢላታት፣ ብሰንኩ ብዙሓት ዓድታትን ከተማታትን ብማይ ክወሓጣ ከም ዝኽእላ ኣጠንቂቖም። ክሊማዊ ለውጢ ዘስዕቦ ምልኣት ባሕርታትን ውቅያኖሳትን ድሮ ከም ጃካርታ ዝኣመሰላ ብርክት ዝበላ ኣብ ገማግም ባሕሪ ዝተደኮና ከተማታት ናይ ምውሓጥ ሓደጋ ኣንጸላልይወን ከም ዘሎ ይፍለጥ። ጉዳይ ክሊማዊ ለውጢ ኣህጉራዊ ዛዕባ ኮይኑ ኣብ ዘለወሉ እዋን፣ ኣብ ከተማ ኒውዮርክ ኣብ ዝቃናዕ ዘሎ ኣኼባ ሓፈሻዊ ባይቶ ሕቡራት ሃገራት ከም ቀንዲ ኣጀንዳ ይዝተየሉ ከም ዘሎ ጸብጻባት ይጠቕሱ። ፕሬዚደንት ሩስያ ቭላድሚር ፑቲን ሃገሩ ፖለቲካዊ ቅልውላው ቬኔዙዌላ ንምህዳእ ኣብ መንጎ መንግስትን ተቓወምትን ንዝካየድ ዝርርብ ከም ትድግፎ ሓቢሩ። ፕሬዚደንት ፑቲን ነዚ ዝገለጸ ብ25 መስከረም ኣብ ሞስኮ ምስ ፕሬዚደንት ኒኮላስ ማዱሮ ኣብ ዘካየዶ ርክብ እዩ። ኣብ መንጎ መንግስትን ተቓወምትን ቬኔዙዌላ ዝካየድ ዝርርብ ነቲ ኩነታት ኣብ ምህዳእ ዝሓሸ ውጽኢት ክርከቦ ከም ዝኽእል ፕሬዚደንት ፑቲን ኣረዲኡ። ሩስያ ኣብ ጉዳይ ቬኔዙዌላ ንዝግበር ግዳማዊ ምትእትታው ከም ትቃወም እያ ክትሕብር ጸኒሓ። ብመንጎኝነት ኖርወይ ኣብ መንጎ መንግስትን ተቃወምትን ቬኔዙዌላ ክካየድ ዝጸንሐ ዘተ ዛጊት ዝኾነ ፍረ ክርከቦ ከም ዘይከኣለ ጸብጻባት የረድኡ። ምምሕዳር ፕሬዚደንት ዶናልድ ትራምፕ ኣብ ዝሓለፈ ወርሒ ነሓሰ ኣብ ልዕሊ ቬኔዙዌላ ድሕሪ ዘጽንዖ ሓድሽ እገዳ፣ ወከልቲ መንግስቲ ቬኔዙዌላ ካብቲ ምስ ተቃወምቲ ወገናት ዘካይድዎ ዝነበሩ ዝርርብ ከም ዝሰሓቡ እዩ ዝግለጽ። ኣብ ዝሓለፈ ኣዋርሕ ኣብ ጫካታት ኣማዞን ዝተኸስተ ሓደጋ ባርዕ ኣህጉራዊ ዛዕባ ክኸውን ከም ዘይብሉ ፕሬዚደንት ብራዚል ጃየር ቦልሶናሮ ብ24 መስከረም ደጊሙ ጸዊዑ። ሓያሎ ሃገራት ነቲ ባርዕ ፖለቲካዊ መልክዕ ብምትሓዝ ንመንግስቲ ብራዚል ምውቃሰን ዝኾነነ ፕሬዚደንት ቦልሶናሮ፣ እቲ ጉዳይ ንዝምልከተን ሃገራት ጥራይ ክግደፍ ከም ዝነበሮ ኣረዲኡ። ብራዚል ኣስታት 60 ሚእታዊት ካብ ጫካታት ኣማዞን ትውንን። መንግስቲ ብራዚል ኣባል ሃገራት ጉጅለ ሸውዓተ ነቲ ባርዕ ንምግታእ 22 ሚልዮን ዶላር ክህባ ንዝኣተዎ መብጽዓ ፖለቲካዊ ኣጀንዳ ዝሓዘ ደገፍ ከም ዘይቅበል ብምሕባር ከም ዝነጸጎ ኣይርሳዕን። እቲ መንግስቲ ጫካታት ኣማዞን ንምውሓስ ኣህጉራዊ ደገፍ ከም ዘድሊ፣ እንተኾነ ንልኡላውነት ሃገሩ ብዘይግህስ ክኸውን ከም ዝግብኦ እዩ ክገልጽ ጸኒሑ። ካብ ወርሒ ጥሪ ክሳብ ወርሒ ነሓሰ 2019 ኣብ ጫካታት ኣማዞን ዝተኸስተ ሓደጋ ባርዕ ሰፊሕ ክፋል እቲ ጫካ ከም ዝተሃሞኸ ጸብጻባት ይሕብሩ። ብመሰረት ጸብጻባት ኣከባቢ ብራዚል፣ ሎሚ ዓመት ኣብ ኣማዞን ዝተኸስተ ሓደጋታት ባርዕ ካብቲ ናይ 2018 ብ84 ሚእታዊት ከም ዝዛየደ ተፈሊጡ። ይኹን እምበር ፕሬዚደንት ቦልሶናሮ እቲ ኣሃዝ ዝተጋነነ ምዃኑ ብምጥቃስ ክነጽጎ ጸኒሑ ኣሎ። ኣብ ማሊ ነዳዲ ኣብ ዝጸዓነት መኪና ብዘጋጠመ ሓደጋ ነትጒ ብውሕዱ ሸውዓተ ሰባት ከም ዝሞቱን ኣስታት 50 ከም ዝቖሰሉን ተገሊጹ። ጠንቂ እቲ ብ24 መስከረም ኣብ ከተማ ባማኮ ዝተኸስተ ሓደጋ ዛጊት እኳ እንተዘይተነጸረ፣ ምስ ዝምታ ነዳዲ ዝተኣሳሰር ክኸውን ከም ዝኽእል ግና ግምታት ኣሎ። መንግስቲ ማሊ ነቲ ጉዳይ ብዝምልከት ጽዑቕ መርመራ ክካየድ ኣዚዙ ኣሎ። ኣብ ሃገራት ምዕራብ ኣፍሪቃ ምስ ዝምታ ነዳዲ ተተሓሒዙ ብዘጋጥም ተመሳሳሊ ሓደጋታት ህይወት ብዙሓት ሰባት ከም ዝጠፍእ ጸብጻባት ይጠቕሱ። ምውናን ኒውክሌሳዊ ኣጽዋር ነጻ ወይ እውን ንኹለን ሃገራት ብማዕረ ክልኩል ክኸውን ፕሬዚደንት ቱርኪ ጣይብ ኤርዶጋን ጸዊዑ። ፕሬዚደንት ኤርዶጋን ብ24 መስከረም ኣብ ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ ገለ ሓያላን ሃገራት ከም ድላየን ኒውክሌሳዊ ኣጽዋር ክውንና እንከለዋ፣ ድኽም ዝበላ ድማ ክእገዳ ምርኣይ ንዝንቡዕ ዓለማዊ ሚዛን ሓይሊ ዝምልከት ምዃኑ ኣረዲኡ። ብዘይካዚ፣ እቲ ተርእዮ ኣብ መንጎ ሃገራት ምፍሕፋሕ ይፈጥር ከም ዘሎ ብምጥቃስ፣ ቅልጡፍ ፍታሕ ክናደየሉ ተሓሳሲቡ። ቱርኪ S-400 ዝተሰምየ ጸረ ሚሳይል ሩስያ ድሕሪ ምሽማታ፣ ካብ ኣሜሪካ ሓያል ተቃውሞን ምፍርራሕን ይገጥማ ከም ዘሎ ኣይርሳዕን። እታ ሃገር ወተሃደራዊ ዓቕማ ንምድንፋዕ ልኡላዊ መሰላ ምዃኑ ብምንጻር፣ ነቲ ኣጽዋር ካብ ዝሓለፈ ቀረባ ኣዋርሕ ክትርከቦ ከም ዝጀመረት ዝጠቐሱ ጸብጻባት፣ ኣሜሪካ ኣብ ልዕሊኣ እገዳ ከተጽድቕ ከም እትኽእል ይግምቱ። ትማሊ 24 መስከረም ኣብ ፓኪስታን ብዝተኸስተ 5.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ ሰሜናዊ ሸነኽ እታ ሃገር ዘጋጠመ ሓደጋ ብውሕዱ ሸሞንተ ሰባት ከም ዝሞቱን ልዕሊ 100 ከም ዝቖሰሉን ሰብ መዚ እታ ሃገር ሓቢሮም። ብፍርስራስ ህንጻታት ዝተደብዩ ሰባት ክህልዉ ከም ዝኽእሉ ዝኣመቱ ሰብ መዚ ስርሓት ምድሓን ህይወት ፓኪስታን፣ ቁጽሪ ግዳያት ክውስኽ ተኽእሎታት ከም ዘሎ ገሊጾም ኣለዉ። ብሰንኪ እቲ ምንቅጥቃጥ ከቢድ ንዋታዊ ዕንወት ከም ዝወረደ ዝሓበሩ ጸብጻባት፣ ኣሽሓት ሰባት ከም ዝተመዛበሉ ኣረዲኦም። ዝኸበርኩም ተኸታተልቲ፣ ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ስለ ምክትታልኩም ኣዚና ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኣብ ለንደን ዝእንገድ ዘሎ ወርልድ ቻምፒዮን 2019 ብክልቲኡ ጾታ ትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ትማሊ ናይ ግዜ ውድድራ ኣሰላሲላ። ትማሊ ኤርትራ ብናይ ደቂ ተባዕትዮ ናይ ውልቂ ናይ ግዜ ውድድር ትሕቲ 23 ዓመት እያ ተሳቲፋ። ተቐዳደምቲ ድማ ካብ ሪፖን ተበጊሱ ኣብ ሃሮጎይት ዝተዛዘመ 30.3 ኪሎ ሜተር ኣሰላሲሎም። ዴንማርካዊ ሚካኤል ብጀርግ ድማ ንውድድሩ ኣብ ሰዓት 45.074 ኪሎ ሜተር ፍጥነት ብምጓዓዝ ድማ ብ40 ደቂቕን 20 ካልኢትን ግዜ ቀዳማይ ኮይኑ ተዓዊትሉ። ኣሜሪካውያን ያን ገሪሰን ብራንደን ማክናልቲ ድማ ናይ ካልኣይን ሳልሳይን ተርታ ሒዞምሉ። ኣብዚ ውድድር ኤርትራውያን ተቐዳደምቲ ዝሓዝዎ ደረጃ ክረአ እንከሎ ድማ ቢንያም ግርማይ ኣብ ሰዓት 42.018 ካልኢት ግዜ ብምህራም ካብ ዕዉት ዴንማርካዊ 2 ደቂቕን 56 ካልኢትን ግዜ ድሒሩ መበል 31 ተርታ ክረክብ እንከሎ፣ ወዲ ጋንትኡ ዳንኤል ሃብተ ሚካኤል ድማ ብ40 ደቂቕን 732 ካልኢትን ፍጥነት እዩ ብ4 ደቂቕን 18 ካልኢትን ግዜ ተበሊጹ መበል 50 ደረጃ ሒዙ ውድድሩ ፈጺሙ ዘሎ። ደቂ ኣንስትዮ ኣብ ተመሳሳሊ ቦታ ርሕቀትን ንዘካየዱ ድማ ኣሜሪካዊት ቹሎይ ኦወን ንውድድራ ብ42 ደቂቕን 11 ካልኢትን ግዜ ቀዳመይቲ ኮይና ክትፍጽሞ እንከላ፣ ኣብ ሰዓት 35.77 ኪሎ ሜተር ፍጥነት ዝነበራ ኤርትራዊት ዳሲት ኪዳነ ድማ ብ8 ደቂቕን 38 ካልኢትን ግዜ ደንጉያ መበል 45 ተርታ ተቐሚጣ። እዚ ውድድራት ገና ክሳብ 29 መስከረም ቀጻሊ እዩ ዘሎ። ኣብ ናይ ትሕቲ 20 ዓመት ግጥማት ኩዕሶ እግሪ ሴካፋ ኣፍሪቃ ኡጋንዳ እትእንግዶ ዘላ ግጥማት ኣብ ምስታፍ ትርከብ ሃገራዊት ጋንታ ኩዕሶ እግሪ ኤርትራ ሎሚ ረቡዕ ኣብ ሰዓታት ድሕሪ ቀትሪ ምስ መዘንኣ ጅቡቲ ኣብ ስታዲየም ፐቸ ተጻዊታ። ኣብዚ ሙሉእ ብሙሉእ ብኤርትራ ዝተዓብለለ ግጥም ሸውዓተ ሸቶታት ተመዝጊብዎ። ኤርትራ ንሸቶታታ ቅድምን ድሕርን ዕረፍቲያ ክልተ ካብ መዋእል ተስፋይ፣ ዝተረፋ ድማ ሮቤል ተኽለሚካኤል፣ ዓሊ ሱሌማን፣ ስምኦን ኣስመላሽ፣ ሚካኤል ሃብተን እስማዒል ሲተን ጃሃርን ተበርኪቱላ። በዚ ዓወት ተሓጊዛ ድማ ኤርትራ ብሓሙሽተ ነጥብን ሸውዓተ ጽብለልታ ሸቶን ንኡጋንዳን ሱዳንን ስዒባ ናብ ርብዒ ፍጻመ ምዝላላ ኣረጋጊጻ ኣላ። ኣብዚ ግጥማት ኤርትራውያን ተቐመጥቲ ኡጋንዳን ማሕበረኮምን ንሃገራዊት ጋንታ ኤርትራ ደገፎምን ሞራሎምን ንምሃብ እውን ናብቲ ካብ ከተማ ካምፓላ 330 ኪሎ ሜተር ርሒቑ ዝርከብ ከተማ ጉሉ ይጓዓዙ ምህላዎም ካብቲ ቦታ ዝበጽሓና ሓበሬታ ይነጽር። እዚ ድማ ንሃገራዊት ጋንታ ኤርትራ ዓብዪ ትብዓት ኮይንዋ ካብ ዘሎ ሓደ እዩ። ኣብ ንኡስ ዞባ ላዕላይ ጋሽ ብምኽንያት 1 መስከረም ምጅማር ብረታዊ ቃልሲ ተወዲቡ ኣብ ሰለስተ ምምሕዳር ከባቢታት ማይ ሽግሊ፣ እጉሙን ሓሰንዶባን ክካየድ ዝቐነየ ቅድድም ኣግማል ብውዕውዕ መንፈስ ተዛዚሙ። ኣብቲ ኣብ ምምሕዳር ከባቢ ሓሰንዶባ ዝተገብረ ናይ መዛዘሚ ውድድር 25 ተወዳደርቲ 3000 ሜትሮ ንምሽፋን ኣብ ዘካየድዎ ቅድድም ቀዳማይ መሓመድ ዑስማን ካብ ምምሕዳር ከባቢ እጉሙ፣ ካልኣይ ዑስማን መሓመድ ካብ ምምሕዳር ከባቢ ሓሰንዶባ፣ ሳልሳይ መሓመድ ኢብራሂም ካብ ምምሕዳር ከባቢ ሓሰንዶባ ብምዃን ውድድሮም ፈጺሞም። ኣብ መወዳእታ ዕዉታት ዝተዳለወሎም ገንዘባዊ ሽልማት ካብ ኢድ ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ተቐቢሎም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።